دمتي السنة إذي دمتهم دمتي السنة دمت السنة بحصير معبل سوني ربع عربن بقطات راي ارترا كاب ساعة شمون تكساب ساعة شعة مشت بعسرت حموشت الشحن كلتا 245 كيلو هرتز وي اب عسرت شعة متر باند ناب ارتران كبابيان زفنو عمل عالم زركبو ارتراويان بأونلاين اب asena.com زكتاتلو نتا راديو ارتراويان يوم سي أسي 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 أسينا كبرات تخطاتلت دمت السنة كما يتوعلو أمنا يلوم صونوي 24 سنة مدبنا فلما زينا قتلنا دما كابركتن تخطاتلتنا سنة استلاء كوستفلا لير إتوتات كنقرب لكمنا مجمّر عم بقر زينا برستاتو خنفلم أبتفلا لها قرات ركبو إرتراويان نمعال سماعتات إرترا شمعا بمولع ذكيروم ما خمزو علو ككابت أزبت حنات الصابات حبيروم عسرت إرتراويان من إسيات بسمران بسقطلت كم زفتقمو منشتات حبيروم منستري قدايات وصا أمريكا نزي حقاو مسجار دك سبن سبعو مشتا إرتراويان نعملكيتو أبزرقو حتبصاب ملكاو سرعة قدف مسرتاو تنقنايت سعريرو زلو إسابعو كنتات كنسو حلافنت كام مسكام حنجيدو مهلاو تغيسو منستر قدايات وصا سرعة قدف مس بريزيدنت دوغ السودان كم استراخبه سودان تريبيون حبيرو زيناب بزرزر عبستفلاليا كورنعات عالم تلايا بعد انجليز لندن حبرات منقسات امريكا لاس فيغاسن فلادلفيان اب سويزرلاند لوغانو كم اون اب كالوت هاجرات زركبو ارتراويان كم اون نتل مسمعتاتنا بملكاو سرعة قدف زنس ابارقو قطمتاتن مدرتاتن بمقراب كذكروا خم لقنايو ككابتو زبصحنات ابصابات حبيروم اتوم زخر سمعتات زكايدو ارتراويان جغانو سمعتات ارترا نصان سلطنتن هاجر نمهنات قدفولنا حدرات اليمو نهزب إرتراز دهكون زبتاتنون ذلو ملكاو سرعة قدف نتخبر علات نبروباغاندا وهالك متقام عمل غير ومهلاو توساها كرعات سماعتات إرترا بمخانو عزيو كم زوجو هيام قليتهم عبز حالف السمون عصرت إرتراويان من إسيات بسمرا نفس قتلت كم زفتسمو من جتات كاب إرترا حبيروم زاقيت رخيبنا يبذلنا حبريتا مسرت حدا كابتوم قدايات يوهانس زريهون استبهلو دعسنا 4 عامت حساس الدس درابيت كخون كله اتحدا كال قداي عوض زبهال من اسي مخانو تفليط له ملكاو سرعه قدف كاب حلف عمد جميرو سيفل حزب بمعتاق امنبر ابايت زرغو حبرتات نتي نفس قتلتنا مفصام كونتات اب يسو كم زلوت منጭታት يحبرو اب إرترا بحلف دما ابتب من اسيات هاجر اولغلوت تعبليلو زلو سراويت عقل صبتن قبصتن زمبغسيو نفس قتلت لمود علتاو تغبار كوينو خم زلو بقصال زبصحنا حبريتاتات يغنزبو نزنا يلومي فوليز غبرون تليو دما جاملاو مخانيو ازي جاملاو مقذفتنا ايزوم 10 مساكين إرتراويان عشلات ابتم انت حزب إرترا بزيادة دمام انت حدثت ولدو إرتران استسو جغانو سماعتات نذكر اللقنة مخساتو نتت انقبصتن عقل صبتن من اسيات إرترا كنسو بتلفزيونين دراماتاتن باخبروت مبصع سماعتاتنا خمص عدق زفتن ملكاو سرعات قدف زخشح ترئيو مربب حبريتا السنة بزز حزن تراجدينا يتم من اسيات احوات نستتنكفو إرتراويان سدرابيتات صنعاتي هابكم تبل منستر قدايات وطا امريكان زي حقاو مسجارن سبعو مشطان إرتراويان همان ترافيكينا ملكيتو ابسالستي ابزرغوها عمتاو صبصاب ملكاو سرعات قدف نهزب إرترا نبر هيوت حريمو ابوتوت كونتات كم زنبر بمقبارو بفلاي دما نمن اسيات بسم هاجراو ياغلغلوت ابدرت زي بلو عسكرنا بمصماد مسرتاو طنقناي تسعريرو زلو سدتن مشطان مزمزان إرتراويان كنسو حلافنت كم سكام حنجيدو مهلاو وقيسو منستر قدايات وصا امريكا مغلصيو اتوم بصقطن مرتن هغدف تدفافيوم ورحاوي ناب سودان زملطو زلو كاب كل تكساب 3000 زغموتو إرتراويان من اسيات عبدوباتن معسكراتن سودان قدا اهغراويان نغادو سباتن زي حقاويان مسغاغرتن كوينوم ابكم بعل سيناي زامسلو حق البوبوتاتات من $10 بتوم غبرنياتات بجاملا بسنسلت تمقيحوم مغبن ماين يحرمو يقدقطو اكالاتهم يقاصل يعمصون يقتلون كم دلو واغنزيبو
ኣብ ዝተፈላለዩ ማዓስከራት ስደተኛታት ኢትዮጵያውን ብተመሳሳሊ ምኽንያት ካብ ኤርትራ ዝነፈጹ ኣስታት 1000 ትሕቲ ዕድመ ቆልዑ ዝርከብዎም 62000 ኤርትራውያን ስደተኛታት ከም ዝርከቡ ኣረዲኡ። እቶም ካብ ሃገራዊ ኣገልግሎት ዘምለጡ ኤርትራውያን ኣብ ሱዳን፣ ግብጺ፣ እስራኤል፣ የመን፣ ጅቡትን ስዑድ ዓረብን ሃገራት ወሽመጥ ዓረብን ግዳያት ግዱድ ዕዮብ ርእሲ ምዃኖም ብሕጋዊ መንገዲ ከይንቀሳቐሱ በቲ ስርዓት ብዝተገብረሎም ሕሉፍ ቁፅፅርን ጸቕጥን ንዘይሕጋውያን መሰጋገርትን ነጋዶ ሰብን ይቃልዑ ምህላዎም እውን ኣገንዚቡ። ወተሃደራዊ መኮንናት ኤርትራ ምስ ወተሃደራዊ መኮንናት ሱዳንን ኢትዮጵያን ተመሻጢሮም ነቶም መሳኪን ስደተኛታት ዝምዝምዝሉ እዋናት ከም ዘለውን ጸብጻብ ይጠቅስ። እቲ ጸብጻብ ብተወሳኺ ወተሃደራት ኤርትራ ናብ ውሽጢ ሱዳን ብምእታው ንስርዓት ህግደፍ ዝነቐፉ ስደተኛታት መሪጾም ከም ዝጨውይዎምን የመልክት። ዓመታዊ ጸብጻብ ሁማን ትራፊኪን ሚኒስትር ጉዳያት ወጻኢ ኣሜሪካ መወዳእታ ስርዓት ህግደፍ ንህላወ ዘይሕጋዊ ምስጋርን መሸጣ ሰባትን ክእመነሉ ጀሚሩ እኳ እንተሎ ነቶም ንጥፈታት ዘይሕጋዊ ምስጋር ንምጥፋእ ክወሰዱ ዘለዎም መባእታውያን ደረጃታት ብምሉእነት ከም ዘየኽብሮምን ግልጹነት ከም ዘይብሉን ገሊጹ። እቲ ስርዓት ውጥን ምምካት ዘይሕጋዊ ምስጋር ብምንዳፍ ኣፍልጦ ህዝቢ ንምዕባይ ክሰርሕ ነቲ ባዕሉ ዘቐመጦ ናይ 18 ዋርሕ ደረት ሃገራዊ ኣገልግሎት ከኽብሮ ከም ዝግባእን ዝርከብዎም ሓያል ለበዋታት እውን ኣመሓላሊፉ። ሚኒስተር ጉዳያት ወጻኢ ስርዓት ህግደፍ ዑስማን ሳልሕ ትማሊ 23 ሰነ ኣብ ጁባ ምስ ፕሬዚደንት ደቡብ ሱዳን ሳልቫኪር ተራኺቡ ካብ ምልካዊ መራሒ ስርዓት ህግደፍ ኢሳያስ አፈወርቂ ዝተዋህቦ መልእኽቲ ከም ዘብጽሐ መርበብ ሓበሬታ ሱዳን ትሪቢዩን ሓቢሩ። ፕሬዚደንት ደቡብ ሱዳን ሃገሩ ምስ ሱዳን ካልኣይ ግዜ ናብ ኩናት ንምእታው ድሌት ከም ዘይብላ ክገልጽ ከሎ ዑስማን ሳልሕ ነቶም ኣብ መንጎ ክልቲኦም ሃገራት ዘለዉ ዘይተፈትሑ ምስሓባት ኣብ ምፍታሕ ህግደፍ ክትሓባበር ከም ዝደሊ ከም ዝገለጸ እቲ ዜና የገንዝብ። ስርዓት ህግደፍ ቀንዲ ደጋፊ ዕጥቃዊ ምንቅስቓስ ሓርነት ደቡብ ሱዳን እኳ እንተነበረ ኣብዚ እዋን ዝግን ምስ መንግስቲ ሱዳን ዘለዎ ዝምድና ይመውቕ። በንጻሩ ካብ ስርዓት ህግደፍ ዝተበገሰ ፎኮስቲ ብረታት ኣብ ኢድ ተቃወምቲ ደቡብ ሱዳን ከም ዝተረኽበ ንኡስ መጠን ዘለዎም ብረታት ብዝምልከት ዝተኻየደ ኣህጉራዊ መጽናዕቲ ከም ዘረጋገጸውን ሱዳን ትሪቢዩን ብተወሳኺ ይጠቅስ። ሓላፊ ፖለቲካዊ ጉዳያት ህግደፍ የማነ ገብረኣብ ማንክን ሚኒስተር ጉዳያት ወጻኢ ህግደፍ ዑስማን ሳልሕን ናይ ኢሳያስ ፍሉይ መልእኽቲ ንምብጻሕ ናብ ደቡብ ሱዳን ነቒሎም ከም ዝነበሩ መርበብ ሓበሬታ ሰና ብ19 ሰነ ኣቃሊሕዎ እዩ። ኣብ ዝተፈላለየ ሃገራት ዝርከቡ ደገፍቲ ኣሰና ድምፂ ሰና ንምስሳን ገንዘባዊ ወፈያ ገይሮም። በዚ መሰረት ኣብ ኦስሎ ኖርዌይ ዝነብር ብተደጋጋሚ ንድምፂ ሰና ዝደጋገፍ ኣቶ ተስፋ ማርያም ገብረ ግርግስ ንመሰሰኒ ድምፂ ኣሰና 100 ፓውንድ ስተርሊን ኣወፍዩ። ኣብ ጀርመን እትነብር ስማኽ ዕቀበላ ዝደለየት ደጋፊት ኣሰና ብወገና 200 ዩሮ ኣበርኪታ ንሳ ቅድሚ ሎሚ እውን ተመሳሳሊ ወፈያ ገይራ እያ። ኣብ ኣውስትራልያ ዝነብር ተደጋጋሚ ኣበርክቶ ዝገበረ ኣቶ ክብረ ኣቡን ንመሰሰኒ ኣሰና 40 ፓውንድ ስተርሊን ኣበርኪቱ። ብዘይካዚ ኣብ ሸፊልድ ዓዲ እንግሊዝ ዝነብር ስሙኽ ዕቀበሉ ዝደለየ ጉዱስ ደጋፊ ኣሰና ንመሰሰኒ ኣሰና 50 ፓውንድ ስተርሊን ኣወፍዩ። ድምፂ ኣሰና ንኹሎም ዞም ድምፂ ሰና ንምስሳን ገንዘባዊ ወፈያ ዝገብሩ ዘለዉ ጉዱሳት ደገፍታ ብስም ተኸታተልቲ ሰና ብፍላይ ድማ ብስምቲ ኣብ ውሽጢ ኤርትራ ዝነብር ብምልካዊ ስርዓት ህግደፍ ሓቀኛ ሓበሬታ ከይረክብ ተዓፊኑ ዘለዉ ውፁዕ ህዝቢ ኤርትራ ኣዝያ ተመስግኖም። ክቡራት ተኸታተልቲ ድምፂ ሰና ናይ ሎም ዜና ኣብዚ ይፍጸም። ዝተረፈ መደባትና ክትከታተሉ ንዕድመኩም። ብሩኽ ምሸት። መድረኽ ርእይቶታት ቅዋም ዓዲ እንግሊዝ ድግማ ፓፓጋሎን ምሁታት ተቃወምቲ ኣብ ጓል መንገድን ብዙሓት ሃገራት ዓለምና ምርጫ እንታይ ምዃኑ ዘይፈልጣን ቅዋም ዘይነበረን እንከለዋ ህዝቢ ኤርትራ ኣብ 26 መጋቢት 1952 ሃገራዊ ምርጫ ወከልቲ ባይቶ ከም ዝገበረን 10 ሐምለ 1952 ድማ ቅዋሙ ከም ዘጽደቐን ነፍስ ወከፍና ክንዝክሮ ኣለና። ቅዋም ዓዲ እንግሊዝ ስዑድያዶ ምርጫ ኬንያዶ ዚምባብዌ ዘይኮነስ ቅድም ቀዳድም ክንሕበነሉ ክንማረሉን ኣብ ክትዓትናን ሰሚናራትናን ክንዛረበሉን ዝግባአና እዚ ምርጫ ባይቶ ኤርትራ ሐምለ 1952 መንደፈራ ዋዛ ምስቁም ነገር ናይለን ቅነ ላግጽያ ማይ ዘይጣዓመት ምስ ሰማዕክዋ ኣየ ሰብ ተረካብ ዘረባይለ ቁርቡን ሲሒቐ ምስ ወዳእኹ ግዳስ ግዳ ሓቂ ያ ነዞም ደገፍቲ ሕዋትናስ ኣኽቢድኩምሎም ኢለ ብዝኾነ ገለ ቁርብ ፍሽኽ ተበለትኩም ንምእተዊ ባኣ ክጅምር ብልክዕቲ መዓልቱ ወሓስክዎን ግን ነዊሕ ኣይገበረን ኣብዛ ዓለምና ዘለዉ ሕንጻያት
ፓፓጋሎታት ኣኼባ ጸዊዖም ነይሮም ብዘሎ ሕንጻይ ካብ ኩሉ ኹርናዓት ዓለምና ሆጭ በለ ኣብቲ ዝዓበየ መካነ እንስሳ ዓለምና እዩ ተጋቢኦም ቀንዲ ምኽንያት መጋበኦም ድማ ንኣቦ ወንበር ማሕበር ሕቡራት እንስሳታት ኣቤቱቶኦም ከቕርቡ እዩ ነይሩ እቲ ኣቤቱታ እምበኣር ደገፍቲ ስርዓት ግደፍ ነቲ ብተፈጥሮ ዝተዋህበና ዕማምን ተራ ዘረባ ምድጋም ይቃጸጹን ኣለዉ እዩ ዝብል ዝነበረ ነዚ ተግባር እዚ ካባና ብዝተዓጻጸፈ ክእለትን ንምርድኡ ብዘጸግም መንፈዓትን ይፍጽምዎ ስለ ዘለዉ ናትና ተራን ምህላውን ኣድላይነት ዘይብሉ እናኾነ ይመጽእ ስለ ዘሎን ከም ሳዕቤኑ ድማ ናብ ኤክስቲንክሽን ወይ ምጽናት ገጽና ንምርሕ ስለ ዘለና ሕቡራት እንስሳታት ስጉምቲ ይውሰድ ክብል ኣቦ ወንበር ሕንጻያዊ ግንባር ንልግጻ ፍትሒ ልቢ ዝበልዕ ምሕጽንታ ስሚዑ ሕቡራት እንስሳት ድማ ብሓደ ሻራ ዘይብሉ እንስሳ ዝምራሕ ኣካል መዚዙ መጽናዕቲ ክገብርን ምስቶም ደገፍቲ ተራኺቡ ክዝትን ሓላፍነት ድሕሪ ምስካሙ እቲ ዝተመዘዘ ኣካል ድሕሪ እቲ ዝገበሮ ሓጺር መጽናዕቲ ነዘን ስዕባ እንስሳዊ ሓልዮት ዝተሓወሰን ክልተ ኣማራጺ ልብዋታት ኣብቲ ጸብጻቡ ስፊሩ ከምዚ ድማ ይብል ደገፍቲ ህግደፍ ስራሕ ፍጥረታት ሕንጻይ ኣግዲፎም ባዕሎም ካብ ተታሕዝዎ ምእጋዶም ድማ ካብ ዘይተኻእለ ወይ ለብዋ ቁጽሪ 1 ሕንጻያት ከም ካልኦት ኣዕዋፍ ምፍጻይን ምዝማርን ጥራይ ከም ቀንዲ ስርሖም ክተሓሕዝዎ ወይ ድማ ለብዋ ቁጽሪ 2 ሕንጻያት ክትንትኑ ነገራት ኣዚሮምን ኣመዛዚኖምን ክርእዩ ኣብ ክንዲ ዘረባ ዋናታቶምን መራሕቶምን ጥራይ ሰሚዖም ከም ዘለዎ ዝደግሙ ናይ ገዛ ርእሶም ኣተሓሳስባን ርድኢትን ክገብሩን ነገራት ብኩሉ ማእዝኖም ንምርኣይ ዝሕግዞም ክእለት ከጥርዩ መሰል ክወሃቦም ንደገፍቲ ህግደፍ ንዝምልከት ድማ ንመንነቶም ዝፈታተንን ንህልውነኦም ኣብ ሓደጋ ዘእቱን ስራሕ ድግማ ደው ከብሉን ነገራት ብደንብ ተመራሚሮምን ሓቲቶምን ሓቅን ምፍላጥ ከኽእሎም ናይ ኣዚርካ ምሕሳብ ስልጠና ትሬኒንግ ክወስዱ ሕቡራት ሃገራት ደቂ ሰባት ክቕስቦም እቶም ደገፍቲ ግን ነዚ ምቅዋም ሰላማዊ ሰልፊ ገይሮም ኣብቲ ጭርሖታቶም ድማ ልክዕ ከምቲ 200ዊት ንሃገርና ኤርትራ ዘረባ ምድጋም ከማን ክውሕዳ ኢሎም ዕረዝ ጣዕሞ ይጣዕሞ እምበሪ ዘረባ ሓለፍትና ዘረባ ኢሳያስ የማነ ማንክን ዓላ ዓብዱን ክንደግሞ ኢና ኢሉ ኣብቲ ሰልፊ መደረ ዘስምዐ ዶክተር ጊዶን ኣባይ ናይ ኤርትራ ኣባይ ዋሓዚ እዩ ምስ ናይ ኢትዮጵያ ከይተሓወሰኩም ምስ ግብጽ ከዓ ከይተባእሱና ሰዓብቱ በህግደፋው ቅብጥሮት ንስሙ ብዶክተር ጊዶን ኣህባይ ዘርዚሮም ይጽሕፍዎ ወይ ስፔል ገብርዎ እዮም ዓላ ዓብዱ ነቲ ስርዓት ራሕሪሕዎ ድዩ ወይ ሳሎ ክሳብ ዘይፈለጠን ብሓለፍቱ ክሳብ ዘይተነግሮን ኣብ ህዝባዊ ኣኼባታት ነቲ ቀደም እንኮላይ በዓል ዝተዋህቦም ሓበሬታ ክደግሞ ዝሓሸ ከም ዝኾነ ወይዘሪት ሶፊያ ከም ዝመኸረቶ ይንገር ሕንጻያት ኣብ ቀረባ እዋን ውሳኔ ክወሃቦም ይጽበዩ ምህላውን ተፈሊጡሎ ብሓባር ክንጽበይና እንታይ ዳ እስከ በሉና ቁም ነገር ክናኣቱ ሰሚናር ዲሲ የማነ ማንኪ ቅድሚ ዝኣገረ ከመዮ ብዙሓት ይሕዋት ዝኣመትዎ ብተሳተፍቲ ቀሪቡ ዝበልዎ ሕቶታት ንሓላፊ ፖለቲካውን ሓሶትን ህግደፍ ኣብ ሰሚናር ዲሲ ከም ወትሩ ተጻሒፉ ዝተዋህቦምን ተዋስኦ ከም ዝነበረን ዳግም ከዘኻኽር ኣፍቅዱለይ ንዕላል ክጥዕመና ግን ከም ሻሙነ ተሓውና ጥዑይ መልሲ ዝተጸበየ ግሩሕ ሓታቲ ጌርና ክንወስዶ ኣብዚ ሕጂ እዋን ረብሓ ደሪኽዎ ዝጸመመ እንተዘይኮይኑ ንምሽክዕላድን ላግጽን ሓለፍቲ ህግደፍ ዘየለለየ የዋህ ዜጋ ክህሉ ይኽእል ኢልካ ክሕሰብ ኣይከኣልን ስለ ዝኾነ ድማ ጃንዳ ህግደፍ ስርዓት ሕግን መሰል ዜጋታትን ከኽብረልና ካብ ምጽባይ ሰይጣን ቅዱሳት መጽሓፍቲ ክዕድል ኢልካ መምሃር ብሓቂ ይቐልል ነዚ መሰረታዊ መበገሲ ርድኢት ዘይብሉ ዜጋ እምበኣር ማሕበረ ፖለቲካዊ ሕልኽልኻት ሃገርና ዘይተረድኦን ኣብ መጻጻ ኢሳያስን ዓሻኽሩን ብደንቢ ዘየንበበን ዘይተገንዘበን ጥራይ ክኸውን ዝኽእል ብዝኾነ ነዚኣ ንእሽቶ ነጥቢ ዘኻኺረ ናብ ዕላለይ ክመልሰኩም ለንቅደ ምስ ክልተ ዝፈትዎም ደገፍቲ ህግደፍ መሓዝተይ ተራኺብና ከም ኩሉ ግዜ ፖለቲካ ሃገርና ብሓፈሻ ዘረባ ኣማኻሪ ፕሬዚደንት ኢሳያስ ኣብ ሰሚናር ሕቡራት ኣሜሪካ ድማ ብፍላይ ማእከል ዕላልና ጌርና ሻሃሰት ኢና ሓዲኦም ኩሉ ተሓዋዊስዎ ብዙሕ ኣይተዛረበን የግዳስ ከምቲ ኩሉ ግዜ ዝብሎ ቁርብ ግዜ እንተ ደኣ ሂብናዮ እዚ መንግስቲ ዝሰርሖ ዘሎ ሓደ መዓልቲ ፍረ ክንሪኤሉ ምዃንና ጠቐሰለይ ተጻብኦታት ናይ ደገን ናይ ውሽጥን ከም ዘሎ ክንርስዖ ከም ዘይብልና ከዘኻኽረን ንፈተነ ገይጋ ክልኣለይ እምበር ነዚኣ ንዳርጋ 46 ግዚኡ ይደግመልይ ኣሎ ካብቶም ንሕንጻ ያዋጻጽኦሞም ዘለዉ ሓደ ምዃኑ እዩ እቲ ካልኣይ ዝዳረጎ የብሉን ነተን የማነ ማንኪ ኣብ ዲሲ ዝበለን ሓንቲ ከይጉደለ ኩለን ደገመለይ ዝብሎ ዝነበረ ክሳብ ክንደይ ተረዲእዎን ምፍላጥ ዓይነ ዓይኑ እናጠመትኩ ሰማዕክዎ ኣይሓመቐን ወሃቢ ቃል ህግደፍ ዝበሎ ከም ዘለዎ ተንተነለይ
ملعال ما أدي قالك وخيترفه كم زافت توكب مكينة يزبلكم حق حايش كيستنكرنون يترفن نقوامن قواماو منغستن زملكت بركت زباله غزي ابستفال علي وانا تعلنا تزاراريبنا لسلن فلط حتوتاتنا مصاخو خواطرو يدلخون مخنياتو نتي زموتن غيرا زرباتات يماننا دغاغم خحغولن مخانو ስለዝፈልጥ كم زبلو እዚ حمام مقدح ወይ حمام دغما كاميدا يجميرو بزحات نقاقستي إسياس نممثال ليتن معالتن زهالكون يروم يبحال انبركوا بيري ايوم يلكمني قال يوم شنبوم وينا يتحت فنجوم چحمي كاب ستالين سادا من كم زقدحو خيفلطو چحموم كم ناي نسو كخمرو هردق زبل نيروم حدا بعل حموشته صرا حلف دغافي حدا اوان إسياس زيكونس ستالين سادا من يوم كاو قديحوم كبلني ذكر زي قال ايكونن እቲ ህፃን ነዲያ ሕርስ ላሚዳታ ዝብል ምስላ ካብ ከም ዛ ዓይነቱ ጥንቅልዕ ይዘረባ መጽኡ ኸውን ኽእል እዩ ብዝኾነ ዘራርቦኦም ከም ናይ ንሱ ከምስሉ ኣብ ጎቦታትን ስንጭሮን ሳሕል ብዙሕ ልምምድ ዝገብሩ ነይሮሙን ይበሃል ብፍላይ ልምምድ ሒልጎቦ ዘረባን ምሕብላቕን ከም ዝበሃል ለብዚ ሕልኩም ምስና ይቕሬቱ ስለ ዘይነበርኩ እየ ብዝኾነ ከምቲ ዝብልዎ ነቲ ንሱ ምምሳልን ዘረብኡ ምድጋምን ሕማም بزدنصو خيلتن قلطافن زحممو وي زعممو على عبدون يمان مانكنيم يبحال لتقدماي بشنبن بغوتات تزراربان لتخالاي بغوتات تزراربا حبلقان حيلغوبون እዚ حمام دغمان خلتيوم قلطف عدل ناي مدياب ناب سلطان كم زخفتلومون يحبريو اميدا يمان بزح وان حيحوتن حالن غهبين بحاده غوديو امونغو فنچون لعلاي كنافرو زنبر قادرا ولخا لخيوي وعد كم زنبر قليوم ابندا چنفر قفلي غسغاسن حبريتان زنبورو تغادلتي ترخو لذي دما خبرا شنبن موصا يغبرون يري خوني خيلي ايفلتني انتايلا اتهبي تبل ساغوا كابت بزح متقام قصل تخله حالن غهبي ديا ولا سنملكعون مغلاصيا وصيا زفلت سبا يرخبكن انتباين مغلاص ازدربيلو اب كند سمون كتكون تخيليا حدا كم بعل يمانن علن قلطيفهم مسالل سلطان زحقرو الله قالوت كاب منصر زيوم موائل لخليخم قراس مقدف سلطان زي رخبو مليئهم يم اتزحزن بركت زبلو خابزياتهم بلصኛታት ቀለም ጸገብ مخانم تاريخ دما وردتنا هاجرن حزبن غروخ مزغبو مخانو አይጠራጠርን دكتور غيدون نابنت ገለና አምባሳደርነት ወይ ካለ ማዕረግ ተረከበ ነው ይحالي خير ነዚ خيركب አጸጊሞ ካብ ዘለው ነገራት ድምጽን አዘራርባን ንሱ ከቀድሕን ከምናይ ንሱ እኹልኩም ራጭሕ ምኸብቁል ዘይምኻሉን ይብሉ አማኻሪቱ ወይዘሪት ሶፊያ ካለ እስማ ሰፍአያ ወይ ሰፍኢያ ከም ሰፍኢ ስለትገማጠል ይመስለንኩም ኢሎማ ሙስታሽ ትራንስፕላንት ክገብር ተደፋፉ ከም ዘላይ ንገር ፍላይ ድማ መስወረ ምኻድ ወይ ምኻድ ጦፍ ኬሚካል ዓሊ ንወሃብ ቃል ወይ ሚኒስተር ዜና ክሕጸ ዘለዎ ተኽእሎ ዓብ ምዃኑ ትነገር አበይ ሞዘንጭሕ ምኽልዋዶ ክሳብ ለይቲ ሎሚ ዓሊ ክሒዱዲ ወይስ ንጦፍ ተላኢኹ ክፍለጥ ዝተኻለ ነገር የለን ምናልባት ሰብ ዓዋተ.com ሞኖፖሊ ወይ ዝተባሕተ ዋንነት ናይ ዝሓበሬታ ክህልዎም ስለ ዝኽእል ተካፈሉናስ ምጸደቁ መስለኒ ብዝኾነ ብቲ ዘለዎ ግብጥሽ ከም ወደ 16 ዓመት ኣብ ብርኩና ዝተንፈሰ ካብ 300 ሚእታዊት ንላዕሊ ብጥዕኖ ሁሉ ንትምነየሉ بوغني علي كدعيدي ولا تلاقون مفلات بخلت نغرات كفلت يكالي قداماي اواناويت نشتو باسبورت سايز سئلي اب انترنت كزرغح محتاتو اتمكم راجحمو لاصيون تخوينو نيو كدعوي مالتي بتخاليت دما نشتو على محتت مغبار نتسرعات انطين وديس ولا لا مفلات يكالي ولا صالح حو كابتن غزي دي ولا نخل ساعه حبي اللي زلو بوتا قال متيق كغبري خيلي اب الزراربو حجون ننسو يقدحون تلو وا نحمتو دحتو بعلكم وسخلو محازتو خمزعللو بزيكاب حزباو اخيباتاتن وقعوي قال متيقاتن اما علتاو علالاتو ننسو خمزي مسل يوم زغلصو كبل دو ترايكم نايمن دا اخوسد نوي حالو لو دويله معلش نافتقندر استيماء مملس ويا عركي زبلكم كلن يمانه بزعبا قوام زغربن نطبتاتن مخنياتاتن حدا بحدا زرزر لي اسعيبن بار يمانه زبلو زربا ماي زغندا خمز خونن زستبهده خمزلو امينو غاريتو خيد كم زيبلن نخبرهالو نعركتي زغرب كون رئيتوتات مساخمون كم زلون ككافلن
ከም መጠንቀቕታ ግን ነዝሪ ኢቶይ ከም ዘሎ ወሲድካ ምድጋም ብሕጊ ይሕትት ምዃኑ ሳቀዲመ ክሕብር ማለት ሲ ቁርብ ቅይር አቢልኩም ተጠቀሙሉ ማለት እየ ዓዲ እንግሊዝ ቅዋም ይብላን ስለምንታይ ቅዋም ዘይትግበር ተባሂሉ ምስተሓተተ ወዮ አማኻሪ ፕሬዝደንት ከም አመሉ ዕንክሊል ይሉ ብንጹርን በሐጺርን መንገዲ ኣብ ክንዲ ምምላስ ብዘይድለ ሓረጋትን ምሳሌታትን ነቲ ሕመረት ሕቶ ከም ዝጅላሕ እቲ ነጥቢ ከም ዝሃስስን ነቲ ሰማዕያ ሰልቺኻ ከም ዝደናገር ኣብ ምግባር ሰልቲኡ ኣትዩ ልሙድ ኣመላለሳ ኢሳያስን ልኡኻቱን ድማ እዩ እቲ ቀዳማይ ዝበሎ ነገር ዓዲ እንግሊዝ ጽሑፍ ቅዋም የብላን እዩ ዓርከተይ ከዓ ከም ዘላታ ቀደበለይ ብዛዕባ ቅዋም ዓዲ እንግሊዝ ምዝራብ ብዘይካ ነቲ ሰማዓይ ንፈልጥ ኢና ንምባልን ሕቶ ወይ አርእስቲ ምጥምዛዙ ካልእ ምኽንያት ኣይነበሮን እንታይ እዮም ዝብሉ ቦታት ዋጭልሲ ጋውና ክኸውን የላስ ተነፊሓ ሞተት ድዩ ደስ ዕንቁር ዕብያ ነይራ ጠሪጣት እተሓንከለይዶ ጸሊእኩም ይውስኹኹም ከምዚ እዩ እረ ካልኦት ናይ አፍሪቃ ወይ ካልኦት ናይ ሳልሳይ ዓለም ሃገራት ከዘይጽውዕ ዓለም ብዓለማ ከም ዝፈልጦ ዓዲ እንግሊዝ ቅዋም ዘይኮነ ዘይብላስ ከም ናይ ካልኦት ኤውሮጳውያን ሃገራት ኣብ ሓደ ዝተጠርነፈ ወይ ዝተጻሕፈ ቅዋም እዩ ዘይብላ ይኹን እምበር ዓዲ እንግሊዝ ኣብ ማእት ዓመታት ዝተወቀረ ኩሉ ዝዓይነቱ መሰልን ሓርነትን ህዝባ ዝሕሉ ዝተፈላለዩ ሕግታት ዘለዎ ሃገር ምዃና ዋላ እኳ ኣብ ሓደ መጽሓፍ ኣይጠርነፍ እምበር ቅዋም ዘረጋግጾን ዝሕልዎን መሰላት ዘውሕሱ ሕጋጋት ከም ኮመን ሎው ኬስ ሎው ሂስቶሪካል ዶኩመንትስ acts of parliament and European legislation ማግና ካርታ representation of the people's act ከም ዘለዋ ከም የማነ ዝኣመነሉ ዓለም ዝፈልጦ እዩ ኣብ ርእሲ እዚ ንስለ ምህላው ሕጊ ከም ናይ ኤርትራ ዘይኮነስ ኣብ ባይታ መሰል ህዝቢ ዘረጋግጽ ሕግታት ዘለዋ ሃገር ምዃና ይፈልጦ እዩ በተዛማዲ ኣብ ሃገርና ዘየለ ሃገር እንግሊዝ ህዝቢ ማእከሉ ዝገበረ ተጸዋዕነቱን ህዝቢ ዝኾነ ፖለቲካዊ ትካላትን ትካላዊ ሰራርሓን ከም ዘለዋን ንሱ ድማ ተቐንዲ ማዕቆብ መሰላት ዜጋታት ከም ዝኾነን የማነ ሲሕቶን እዩ እዚ ኩሉ ተደማሚሩ ድማ ዓዲ እንግሊዝ ሓንቲ ካብተን መሰል ዜጋታትን ኣብ ምጥባቕን መሰላቶም ኣብ ምሕላውን ከም ኣብነት ዝጥቀሳ ሃገራት ይገብራ እዚ ግን ስለ ምፍላጡ ዳ እምበር እንግሊዝ ከምኡ ኮይናን ኣይኮይናን ሲን ኤርትራዊ ኣይንታይን እዩ ስዑድ ኸማን የብላን ቀጺሉ ነቲ ድሮ ቀሪብዎ ዝመጸ መደምደምታ ኸራጉደሉ ወይ ምርኩስ ክኾኖ ንግስነት ስዑድን ብዙሓት ኣብ ማእከላዊ ምብራቕ ዘለዋ ሃገራትን ቅዋም የብለንን ኢሉ ድሓርውን ኣሜሪካ ቅድሚ ትሕቲ 100 ዓመታት ቅዋም ነይርዋ ክነሱ መሰል ጸለምትን ካልኦት ውሕዳት ደቀባት ዜጋታትን ኣይሓለወትን ዝቐንኡ ዘረባ ወሲኹ ስለምንታይ እንግና ዓና ጥራይ ከም ወረጦ ፈልየን ዝዛረባልናን ኣስተማሲሉ ኣብዚኣስ በዓልኹም ሓግዙን ክቡራት አንበብቲ እቲ ሓታቲ ኤርትራዊ ኮይኑ ተሰሚዕኒ ጉሩሕ ሓታቲ ሓውና ስለምንታይ እዩ ኤርትራ ቅዋም ዘይትግበር ኢሉ ሓቲቱ ኣሜሪካ ወይ ካልኦት ምዕራባውያን ሃገራት ኢለናኹም ወይ ከምኡ በል ኢለናኒ በለን ብምንታይ ገበጥ ወይ ቀመርያ ኣሜሪካ ኣብ ዝምዕሪት ኢኩዌሽን ትመጽእ መልሲ ረኸብ ኩላን ቁሩብ ኣስተንትን ኣስተውዕልን ተበልካ ግን መልሲ የማነ ተላኢኽኩም ኢኹም እምበርሲ በየናይ ርእሱኹም ከምኡ ክትሓስቡ እዩ ዝጥዕም ኣሜሪካ ትበል ኣይትበል እንግሊዝን ስዑድን ቅዋም ይሃልወን ኣይሃልወን ቅዋም ክትግበር ድዩ ኣይትግበርን ይትሕቶ እተን መልሲ ድማ ካብ ኣይንትግብሮን ኢና ከም መግደፍ ጨራሪምና ክንትግብሮ ኢና ወይ ድማ ክንትግብሮ ኢና ዝሓልፋ ይነበራን ጢጥ ቅሚጥ ዘረባ እምበይ መድለየን ንድሕሪት ክመልሰኩም ሓንቲ ካብተን ኣዝየን ዘስሓቓኒ ብዙሓት ቃለ ምልልስ ኢሳያስ ምስ አልጀዚራ ኣብ ጉንበት 22/2008 ምስ ሪስካን ፕሮግራም ዝገበራ እዩ ምርጫ መዓስ ኢኹም ትገብሩ ኢሉ ምስተሓተ ከምዚ ኢሉ መሊሱ ናይ ምንታይ ምርጫ እቲ በኣሜሪካ ዝካየድ ዘሎ ምርጫ እንታይ ከም ዘፍሪ ቅድም ክንርአና 3-4 ዓመታት ክንጽበይና ቅድም እንታይ ማለት ካይ ምርጫ ማለት ከምዚ ምርጫ ናይ ኢትዮጵያ ዚምባብዌ ሞሮኮ ሊባኖስ ኩዌት ኢራቅ አፍጋኒስታን እንተዳ ኮይኑ 10 ዓመታት ክወስድ ይኽእል እዩ ከይተገብረውን ክተርፍ ይኽእል እዩ ምናልባት ናይ ዘመንና ዝበለጸት ሕልጊቦ ዘረባ ክትከውን ትኽእል እያ ሓቂ ሓይሽ እቶም ሓታተውን ክእለት የብሎምን ክብል ምደፈርኩ ማለት ስቁርብ ተመክሮ ናይ ከምኡ ስለ ዘለኒ ሓላፊኦም ተዝነብር ነቲ ሕቶ ብዛዕባ ምርጫ ክገብሩሉ ምስ ኣዘዝኩ ነይረ ምርጫ ትገብሩ ዲኹም ኣይትገብሩን ክንገብር ለ ኣይንገብርኒ ኢና ፍኒቶ ካብ ዕንክሊል ትድሕን ብዝኾነ ሓንቲ ዕዮ ገዛ ክበኩም
አሞንጎዛ ቃለ መጠይቅ ኢሳያስን መልሲ የማነ ንሕቶ ቅዋም ኣብ ሰሚናር ዲስን ተመሳሳሊ ነገር ረኸቡ ኣስዕብ ኣቢለ ድማ ነቶም ደገፍቲ ካብ የማነን ካብ ባባኢ ሱንሲ ንመኖም ኢና ሓቀኛ ጌርና ክንወስዶ ኢለ ክሓቶም ምስ ደለኹ ምክንያቱ እቲ ምርጫ ጥራይ ኣተሪፋ ንዓኣ ኸነተግብራ ኸኣ ንሰርሓሉ ለና ኢሉ እቲ ሓደ ኸኣ ናይ ምንታይ ምርጫ ብሂወተይ ክሳብ ዘለኹ ምርጫ ዝበሃል የለን ኢሉና ብዝኾነ ናባኹም ፍርዲ በዚ ኮይኑ በቲ ጉዳይ ቅዋምን መሰል ዜጋታት ኤርትራን ምስ ቅዋም እንግሊዝ ዶ ምስ ስዑዲ ምንም ዘተሓዝ የብሉን ኣሜሪካን እንግሊዝ ስለምንታይ ዝተጻሕፈ ቅዋም ዘይብልኪ ኢላታ ናይ በለታን ምስ ዘይምትግባር ቅዋም ኤርትራ ምንም ዘራኽብ የብሉን ደገፍቲ ስርዓት ግደፍ ንሓለፍቶም ስለምንታይ ሕማቕ ኣብነት ጥራይ ከም ዝተቕሱ ኸዋጥርዎም ተገብአ ኣብ ኤውሮጳ ዝያዳ 97 ሚእታዊት ሃገራት ቅዋም ኣለወን የማነ ነዚአን ጎሲዩ ነታ ዘይተጻሕፈ ቅዋም ዘይብላ ሃገር መዝሒቑ ከም ኣብነት ንምንታይ ዕላማ ከም ዘምጽኣ ከም ንግሆ በጣዕጣዕ ኢሉ ዝበርሀ ነገር እዩ ንለባማ ምተሉ ንዓሻ ደርጎ ሓሊ እዩ መብራህቲ የለን ተበልካ ኣብ ኢትዮጵያ እውን እኮ ጸላም እዩ ዘሎ ምርጫ እንተልዓልካ ኬንያ ኡጋንዳ ብሰንኪ ምርጫ እዮም እኮ ተዋዲኦም ነጻ ፕረስ ተሓተትካ ቀቢላታትን ሃይማኖታትን ናይጀርያ ሓድሕደን ዝተሃናኾታ እኮ ብነጻ ፕረስ እዩ ዝብል መልሲ ኢኻ ትረክብ ሓለፍቲ ግደፍ ስለምንታይ እምነተን በተዛማሊ ኣብ ዝተፈላለዩ ኣርእስትታት ጽቡቕ ጎስጓስ ዘርእያ ሃገራት ከም ኣብነት ምግላጽ ዘሸግሮም ቅዋማዊ መንግስቲ ስለ ዝተኸላ ዝናኣዳ ካይዳ ዝኸዳ ዘለዋ ናይ ኣፍሪቃ ሃገራት ስለ ዘይፈልጡ ድዮም ንዓይቲ ምኽንያት ሩዲ እዩ ወይ ስነ ኣእምራዊ ሕማም ምልቃም ሕማቕ ተረክቦታት ዓለምና ኣለዎም ወይ ድማ ነቲ ዘይሕጋውን ዘይወግዓውን ምብሓት ኮረሻ ስልጣንን ዝገብርዎ ዘለዉ ግህሰት መሰልን ሓርነትን ህዝብና ምኽንያታት ክኾኖም ስለ ዝደለየ እዩ እቲ ዳሕርዋይ ድማ ስነ ምጎታዊ ይመስል ኣምሓሩ ኣቦይ ዝብኢ ክትበልዓኒ ዘይተርፍ ካብ ኮነስ ከየማኻነኻ ደኣ ብልዓኒ ቢሎም ይመሰሉሎም እቲ ዘረባ እምበኣር ኣብ ፈላማ ኣኼባ ሃገራዊ ባይቶ ኤርትራ ጉንበት 1992 ዴሞክራሲያዊ ዘረጋግጽ ቅዋማዊ መንግስቲ ድሕሪ 4 ዓመት ንኽትከል በቲ ሽዑ ዝተመርጸ ኣቦ መንበር እቲ ባይቶ ተጋዳላይ ኢሳያስ ዝተዋህበ መብጽዓ ስለምንታይ ዘይተተግበረ ክሳብ ሕጂ እዩ ብ1997 ጽደቕ ቅዋም ስለምንታይ ዘይተተግበረ ክሳብ ሕጂ እዩ እቲ ነገር ስዑዲ ኢትዮጵያ ዚምባብዌ ቡርኪና ፋሶ ኔፓል እስራኤል ኒውዚላንድ ማርስ ጁፒተር ወርሒ ፀሓይ ቅዋም ሃሊወን ኣይሃሊወን ቅዋማተን የተግብረኦ ኣይተግብረኦ ንኤርትራዊ ዝምልከት ኣይኮነን ብዛዕባ ቅዋም ኤርትራ ተሓቲትካ ብዛዕባ ቅዋም እንግሊዝ ምዝራብ ከም ወዮ በቕሊ መናበኹ ተበልዋስ ፈረሳ ኮይ ምባል ጥራይ ስዑድያ ቅዋም ክሳብ ትገብር ክንጽብያ ዲ ተዘረባ ብሕጂ 200 ዓመት ቅዋም ተዘይገበረትከ ድሓር ከዓ እቲ ካልእ መታለሊ ግን ከዓ መስሓቕ ዘረባ እቲ ዝዓበየ ክፋል ቅዋም ተተግቢሩ እቲ ምርጫ ግን ዓቕምታት ስለ ዝሓትት ንሰርሓሉ ለና ዘስምዕ ነይሩ ንታሪኽ ተመሊስና ተተወከስና እቲ ዝነበረ ሕፅረታትን ውጽኢትን ብዘይገድስ ህዝቢ ኤርትራ ናይ መጀመርያ ቅዋሙ ከጽድቐሉ ዝኽእል ባይቶ ወከልቲ ህዝብን ምምራጽ ብመንጽርቲ ዝነበረ ሃዋሁን እዋንን ኣብ መጋቢት 1952 ጉርምን ምዕቡልን ምርጫ ከም ዘካየደን ፈልጥ ክንሕበነሉን ክንመሃረሉን ዝግባአና ፍጻሜ ኸኣ እዩ ቅድሚ ብዛዕባ ፖለቲካዊ መስርሕን ቅዋማት ካልኦት ሃገራትን ንዛረብ ጽቡቕን ሕፅረታቱን ኣልዒልና ነዚ ታሪኽ እዚ ኢና ክንውከስ ዝግባእ ነይሩ መንግስቲ ህግደፍ ግን ኣይደሊን እዩ ሓደ መዓልቲ እውን ትኹን ብጌጋ ብጭቕ ኢሉ ኣልዒሉ ኣይፈልጥን ንሓደ ህዝቢ ታሪኹ ከም ዘይፈልጥ ግበሮ እሞ ከም ድላይካ ትገዝኦ ዝብል ኣምር ንምትግባር ይመስል ብሓፈሻ እዚ ንዕቐት ህዝቢ ጥራይ እዩ ዘርኢ ዝነገርናዮም ሰሚዖም ዝበልናዮም ኣሚኖም ኣጣቂዖም ክኸዲኦም ደድሕርዚ ከም ሕንጻይ ክደግሙኦም ካብ ዝብል ክዕበት ዝመንጨወ ድማ እዩ እዚ ሕቶ ዝበዝሐ ኤርትራዊ እዩ ህዝቢ ስለምሕታት ኣይኮነን ዝሓቶ ወይ እውን ከም ተሓለፍቲ ህግደፍ ዝብልዎ ምዕራባውያን ሃገራት ስለ ዝደፋፍዎ ኣይኮነን ኤርትራ ሰላም ዝሰፈራ ፍትሒ ዝነገሳ ስርዓት ሕጊ ዝገዛኣ ምርጫ ህዝባ ዘስማዓላን ብህዝቢ እተመርጸ መንግስቲ ዘለዋ ሃገርን ነይራ እንተትነብር ኣብ ጽሑፍ ዝሰፈረ ይኹን ዘይተጻሕፈ ቅዋም ምህላውን ዘይምህላውን ኣይመገደሰን እቲ ሽግር ህዝቢ ድሌቱ ከይተሓተ ብውሳኔ ሓደ ውልቀ መላኺ ኣብ ዝተፈላለየ ዘይድልዮን ኣዕነውትን ኩነታት ስለ ዝተሸመመ ንቁጠባን ማናን ሃገር ውሕዳት ጥራይ ስለ ዝተቋጻጸርዎ ግልጽነትን ተሓታትነትን ብመስኮት ስለ ዝተጓሕፋ ሓለፍትን ኣዘዝትን ዜጋታት ከም ድሌቶም ክመቕሑን
كحقوقن سلاز جمرون مسل زيغاتات زغهس معالتاو تغبارات حلفته غدف كم قانت الشخرمتي سلاز بزحنيو حزب قوام يتغبر يلو زحاتته قواماو منغستن تتخلص كون دخون نزا عالمنا دار مستري اترينا إلاز مسكرتلو مشاتنا وتخبدا حتن أحواتنا ناس عيبو زلو تصاوت سدت حزبنا تقدسو دو يبلو بزبل تسفايو كون دخون اتشعوز تكال منغستي ني بيكنيك يوم كايدوم زبل زربا نعلتنا قاچاچن زيكونس سدت ناي بحق صنتا حزبن برست حبرتسبات إيرتران مخان غليصو دون مبالو دما ليتن معالتن زصعت منغستي بزحات انتخونلنا يلي اتزصيف ترسيعو خحلف زي بولو نجر ابت سمينار قال خفال زربا يمانه خمزلو منستر هايله الرع بزعبا جمجام كوينات دوبن قوامن قدم مأسارو اب امريكان جرمنن اكل تشحن حدن ايرتراويان كاب زغبول مدره استوسد مخانيو نزو ندغفت خندينا يكغلبو لي يزخون ان حنسابسي اب كند دغفتي ጭنق بونت يزبلكم ኢሳያስ ምርጫ ዝባሃል የለን ክብሎምሞ ይጸንሕ እንታይ ዝኸውን ምርጫ እናበሉ ክደግሙ ይቕንዩ ድሓር ድማ ከምዝናይ ትማል ቅዋም ክልተ ስልሲት ተተግቢር እዩ ተሪፉ ዘሎ ሓደ ስልሲት ምርጫ እዩ ንሱኻ እንሰርሓሉ ለና ምስተባሃሉ ድማ ቅዋመይ ጸደቀትለይ ብምልእታ ተተግበረትለይ ላሎየ እናበሉ ይኽድዱ አንታ በቀዳማይ ዶ ዳ ምርጫ አይድልን አይበልኩምን ተበልካዮም ዋ ኖ ምርጫ ሜዳ خلنا ዓለም ከይፈለጠቶ ከማን ንገብሮ ነርና ኢና ማለትሲ አኮይ ፈረስ ማለት እዩ ምሕረት የውርድ ጥራይ ኻትብል ቀንዳ አተኩረና አንጻር መልኪ አመጨረሻ ክብሎ ዝደሊ ዝውን አትኩሮ ናይ ህዝብ ጠምዚስካ አብልቂ ጭፍልቂ ነገራት እንክሊን ምባሉን ጊዜን ምዕዳግን ዝግበር ሜላ ሙኻኑ ምዝካር ከድልየና እዩ ምናልባት ንኸም በዓል መስከረም ኔት አሰየ ቅዋመይ መጽያትለየ ክልተ ስልሲታት ተግቢራትለየ የብሎምን معاس كمز تكبر التقصر ساعات اب ويب سايتهم كمز سقلو يغبرو من يخون نتدلاي فتحجن كم من قد حديد قالسي قالو يبلون ابز حلفه حجون بزوحنا بقال من قد زهوت زرباتاتن ارستاتن كقربلنا اي دغامو زربا اباجاوي هدفن وهابي قالون كدغمو راسنا خحبطنايم اقالبونا ناتكرنا نغن نابتعبي سئلي مقنع طراي كدلينا اي عادي طفيو ኢሳያስ ሐሚሙ ሞይቱ ተንሲኡ ወድቶም ነው ታሪክ ጠምዚዙ ባይት አምዘዘን ተቃውምቱ ውድባት ተሰሪሐን ተፈንጥሐን ፎርቶ YPFDJ ኳደረ ወድ ገራህቱ ናዶ ፈሪሱ ኢሉ አብስዊዝ ኢትዮጵያ ኢዳ የተወት ኢዳ አውጸት ኢልና ክንሁት ተኾይና ያብ ክንድ በአጀንዳ ህግደፍን ካልኦት ጸላእትን ኢና ንምሳእን ንዝወርን ዘለና ማለት እዩ ደም በተቃውሞ አጀንዱ ሰሪዑ ሀገራዊ ስትራቴጂው ሓንጺጹ ክሳብ ዘይከደ ድማ يتزدلن زكالن سعرت تابع له هدف كورت زي حسابي انكون زلاق فتحن ملاي إسياسن أساسيتني يزدما مسن سمرن كل أقالبونا عقمتاتنا أنصارو مسزقنعن ترايو زكالاتف بزعباد لاينت هاقراوي أجندان استراتيجن أبزغتزل ودحنكم كابزيك أسنة سنة 2013 አያታት መትከል ብጾተይ ሞሽፍሪተይ ክዝክር ብጾተይ አልዒለት ማሊ ወቅዒ ዛንታ ገድሊ ጊዜ ምስተዓዝረ አሎ እንደ ወቃሊ ታሪኽ ደኽበሊ يا وحيطة سليلة تمسكر سيقالت كتنطي جدان وخط كبر عبدي مرير قطر وصوتي كذكر بس حاسي بكتيمة خسر نزي موتسي فوس اللوو هو برقص نزي موت مدهنيت علوه امبر اسكرين نايزي abasana.com نريو زلنا هصان من اسي مريح فتوس برقص عبدمصو يرأينا نيرو معاس اسكرينو طراي بقاندم بر بسري دلالو ፖለቲከኛታት ሀገርና ወልዶ አካላቱ ተመዝሒው خشيت
بسنكتم عنتم بدولار زعورة ኣብ ሶርያን ሊብያን እናተዛወሩ ኣቐዲሞም ብመሸጣ ኹሊት ናይተን ብህይወተን ተሪፈን ጸገማተን ክፍለጥ ዝተኻእላ ግዳያት ደቂ ኣንስትዮና ዝጀመረ ስዒቡ ነዚ ናይ ሎሚ ተረኽቦ ዝሃንደሱ ከም ጡዓት ድማ ፈቆዶ ኤውሮጳ ተዘርጊሖም ከም ሓለይቲ ህዝቢ ኤርትራ ብዝመስል ብርዒ ክሓናጥጡ ዝውዕሉ ዘለዉ ሃዋርያ ሲኦል ደላሎ ብርሰት ዝኾኑ ገበነኛታት ዝትግበርን ዝእለን መሸጣ ኣካላት ኤርትራው ዜጋ ርኢናዮ ከምዚ ዝኣመሰለ ክሕደት ሓቂፎም እዮም ህግደፋውያን ጻድቃናት ክመስሉ ዝመጻደቁልና ዘለዉ ብዛዕባ መሪሕ ፍትዊ እንታይ ከም ዝተሰማዓናን ከም ዝመሰለናን ክትፈልጡ ንእትደልዩ ቅዱሳት እዛ ናይ ሎሚ ቅነ ወይዘሮ ወርቅሃን 20 ሰነን ብዝብል ኣርእስቲ ዝተዘርግሐት ፈነወ ከተረጋግጸልኩም ትኽእል ኣብኡ ብዘይካቲ ናይታ መሰታ መሪሕ እትኸውን ተዋሳኢት ንኡድ ድራማ ብዛዕባ ዛንታ ናይታ ሳራ ዝተባህለት ሳናቦኣ ካብ ጥቕሚ ወፃእ ዝኾነ ጓል 10 ዓመት ኣሜሪካዊት ዝገልጽ ጥዕናው ትረኻሎ ኣብኡ ወለዲ ሳራ ንጓሎም ዝኸውን ናይ ክንዲ ዕድሜኣ ሳምቡእ ክርከበላ ከም ዝተማሕፀኑ ዝገልጽ ትረኻሎ ክንዲ ዕድሜኣ ዝኸውን ሳምቡእ ንምርካብ ከዓ ቀሊል እዩ መዋዓውዒ ምፍናው ጥራዩ በቃ ሽዑ ደላሎ ስራሕ ብምርካቦም በዓላቶም ክጓዩ እዮም መቃየረ ኣካላት ሰመቸም ካብ ሲና ተበጊሱ ኣብ ዕዳጋታት ኒው ጀርሰን መሰልታን ኣሜሪካዊ መጋቢ ዜና CNN ከይተረፈ ባዕሉ ተብቲብዎ እዩ እሞ መን የምቶም ተጠቀምትን ግዳያትን ግዲ ምስሊ ሳራን መሪሕን እሞ ኣብ ቅድሜኹም ክፋብልዎ ሳራ ክድሕን ዘይንጸልኦ እኳ እንተኾና ብዋጋ መሪሕ ክኸውን ግን ብዘይካቲ ንጽንተትና ዝዓለመ እኪት ህግደፍ መን ይቕበሎ ሽዒኡ እታ ውልዶ ሰዊት ኣካል መሪሕን ካልኦት ግዳያትን ከም እትቕንጠብ ተራእይዎ እቲ ሓቀኛ ኤርትራዊ ዜጋና ዝተጓየየ ሽዒኡን ኩሉ ዜጋና ነዚ ታሪኽ ስለ ታሪኽ ጥራይ ዘይኮነ ከም ኣውራ ታሪኽና ክኾነልና በቢ ክገብሮ ዝኽእል ዝተቃለሰ ንኣብነት ገለ ካብቲ ንፍትሓውነት ሕጋውነትን ግዝኣተ ሕግን መንግስትና ካብ ዘለና ባህጊ ቅድሙን ድሓርን ካብ ዝተፈጸመ ንምዝካር ዝኣክል ሎም ቅነ ሓደ ዘይቀሰነ ብዝብል መጸውዒ ጽሕፍ ደራሲ በትምኡ ዛገላልጹ ከምዚ ኢሉ ቅዋማዊ መንግስቲ እንተተተኽለስ ኮንዶኾን ነዚ ዓለምና ዳር ምስትርኢት ርኢና ኢላ ዝመስከረትሉ ምሻጥ ናውቲ ኸብዲ ኣሓትናን ኣሕዋትና ናስዒቡ ዘሎ ጻኦተ ስደት ህዝብና ተገዲሱ ደው የብሎ ብዝብል ተስፋ እዩ ኮንዶኾን ነቲ ሽዑ ዝትከል መንግስቲ ንፒክኒክ እዮም ከይዶም ብዝብል ዘረባ ንዕልትን ኣቃጫጭን ዘይኮነስ ስደት ናይ ብሓቂ ጽንታ ህዝብን ብርሰት ሕብረተሰብ ኤርትራ ምዃኑን ገሊጹ ደው ንምባሉ ድማ ለይትን መዓልትን ዝጽዕት መንግስቲ ብዙሓት እንተኾነልና ኢሉ እዩ ኣንታ ነዛ ዝጸምለወት ውፃእ መዓት ነብሲ ሒዝካ ናብዛ ዓለም ዳግማይ ሳልሳይ ዝተፈጠርካ ክቡር መሪሕ ፍትዊ ንስኻውን ከምቲ ቃል ኣባሓጎኻ ብርግጽ ንዘይመውት ፈውሲ ከም ዘለዎ ከም ዝኣመንካ ርጉጽ እዩ ኣምላኽ ድማ ነቲ ዘይመውት ብጥበቡ እዩ ፈውሲ ዝሰደሉ ወነንቲ ሰብ ንጹሕ ህልና ገሊኦም ብዲቕ ዝበለ ሃገራዊ ፖለቲካ ተጣባቕነት ሰብኣዊ መሰላት ተማጒቶም ገሊኦም ነቲ ኣውያትናን መኸተናን ዓፊኑ ብዘይመላለስ ኣውያት ከብርሰና ዝዓለመ ከይሲ ፖሊሲ ኤሌክትሪኮናዊ ዓፈና ፈንጢሶም ከም ንደማመጥ ዝመከቱ ተቃለስቲ ገሊኦም ድማ ብማሎም ዝተጓየዩ ኤርትራውያን ኮታ ኣባህልና ዝገበረ ዘበለ ገይረኳ ዘይበሃል እንተኾነ ብጭቡጥ ግን ኩሉ ገግብሩ ገይሩ ብኸንቱ ይነበረን ነቲ ናይ ህይወት ኣድሕን ናይ ወየ ኣውያት ንኸንቱ ይነበረን ፈቐዶ ዓለማዊ ቤት ጽሕፈታት ብድፍረትን ጋህድን ምጭባጥ ንኸንቱን ንዙረትን ኣይኮነን እቲ ገንዘብካ ግዜኻን ጉልበትካን ዝበልዕ ኩሉ ምእንቲ ሃገርናን ህዝብናን ዝግበር ዘሎ ዓለም ሰንጠቕ ሰላማዊ ሰልፍታት ከምዚ ዝኣመሰለ ሕቡር ተግባራት ድማ ጽባሕ ብጊሓቱ ንህግደፍ ካብታ ተሸጒጥላ ዘሎ በዓት መዚሒቓ ከም ትንሕንሖ እናተኣማመንኩ ንግዚኡ ብስምካ ንኹሎም ድቃስ ዝሰኣኑ ዝግባእ ምስጋናይ ክበጽሓለይ ይምነ ንስኻ መሪሕ ፍትው እምበኣር ተኣምር ፈጣሪ ኾይኑስ ልክዕ ከምቶም ብወዝቢ ካብ እንዳተዓገስ ዝወፁ ንጣርያ ከምቶም ብትንግርቲ ካብ ነበልባል ኩናት ዝመለቑ ትራፍያ ኾንካስ ስምካ ድማ መሪሕ ኣሎ
سعيب دما سرحكا خمرحيو مترافكا مچم نتوسخ خبيد حلافنت انبر زدق سايكونان كما يبيلو بواغاخا جباتات دلالو بدولار كحبط منغسته قدف غيرو خمزي قبره اتعمر عدل مريحات بوبيلو خصنت مسترات راشايدان كادرتاتون كستر مالت زبت قنياتو 10 سنه هاغراو معلت سواتيو نسخا دما مستم افضلهم سوات تسليفكا كابت كل معات نزترفكا فطارن كل غبار صبقون مسغانا بمقراب احدو داغمه فطرتكا بسلام جمرو زودي علمنت عنان فطيرلكا كم تركاب متن رخبتي زبدح عقم رخيبكا نرخبتات تبدي يقبركا امين زلالمو زخر نسواتنا غدفا أركانات قدلي آياتات متكن بصوتي مصفيتي أركانات قدلي آياتات متكن بصوتي مصفيتي كذكر بفتي العيلة مالي وقعي زانتا قدلي زي مستعزري قالون دوكالي تاريخ دخيبلي سيبين يا وحيطة سليلة تمسكر سيقالت كتنقي جدان وخط أبر أبدي مرير قطر وصوتي كذكر بسحاسي قديمة نسواتنا بخمي ندبسهم كابدرو ناتنتات حيزو بتي إرترا حدر سواتيا سلطنتن بلصقتن إرترا مفتار دما دبس سواتنا بزبل ناهي قدف مسلو يجرحو سأميمنا نيرنان هلنان ممزن نايزخونا منغستي ودب محبر سلفي ويولك أسب زبلون زقبرون زسانة ديو أيكونان زبل حتو بقاون تاقم اللسكالويو أب كونتات هاقرنا مزيكا إذا حتو زي بقالوتا مزملس نإرتراويان دم زنبع قد يكوينو اللو متكالات صورة إرترا أب تحقي يخون هزباو جنبار نبعداو جزاء سوجيكا سربت تخو زخونة فتحن ديمقراسن زحسلو سرعات متكال زبل كم زنبرة بجبرن بتاريخن ذكرو نجاريو اتنا ينوبيح عمتات سقاي هزبنا توديو هزبنا بروح مزاي أبستتصبيلو جزيجن هجدف كساب زدالو نجلا عمتات نمعشو زخون جرحتات كزرجح دحر مصنح نهاجرنان هزبنان أبكينات أبيسوو هزبنا حانتي أب عالم كتزارب اتخل أبنتاوي تهاجر كهنس يمنا نيرو تراي زي كونس كم هوبون وسيدو نيرو هزبنا تراي زي كونه اتوم بقليل زي قاقيو نايتان عبيت هاجرات زبهالا مرحت خيترفه نيرترا كمبروه تسفا زلوا أبنتاوي تهاجر يتقصوا نيروم كبرات حوات تاريخ تلمت مرحتنا ندحريتنا تملسنا نخل تزحلفت بقن حمقن نتقل بزيبلو زي فتسأم بساعتاتن جرحوتاتن كنذكرو خلنا معان تاخب دخا زقرص شرحي ويتقلمت كم تفتسأم كنجنزب نخل هزبي إرترا عمت متأ حدر سوقاتنا عينت لم إنا تبهلا اتوم مسليات مرحتو دما متان كأمنوو مسؤو ناي اقرو قعزو قبرو خلو بخمي من قديو حدر سوقاتي تقلم كم زلو كستوعل زخل حدا محبر يخون بسلف زي تتقرنا في هزبي نزغ استوعللو كتعاقم زفقر يكونن بتوسخي اتجفرا زقبرو ديغا سريحي كلينيك داقيمة علا وسيخة بيتمرتون هانيت النابلة وقحت أبحي بتيفي براديون بغازيتان ززرقحو خبرو ازنخا زبسع تدقاقا من مسل كين زينا عبا قدا خمزلو كنرد لنا امو خدعا حدا لعلمية الشح سوقات دقون كالوت بقبو زي تمزقبو لعلمية الشح سبعات سيفل زغافة لهزبي بخمي من قديو حدر سوقات تتقلي ميلو
يحسب نزي اتساب سرحو نايدوب قجت انتوسيخنالو ولات يردأيو زبحال سب نخلو انا فلطة كمتنا يخلابات بحلي مالت أخلابات نزب اكساب ساقو اي بقاسونيوم كختل يمرد اب كم زخونتات شفراه قدف لبه زبنا سلز فلت عمت لو مزبن معالت سوات اب عد قلا نا اقر قعزو بمفتسام كبعاليو اب هاقر كلا زركبو إرتران معالت سوات بخبز بلا دمكات عبعيلهم النابلا بمعكنات زينقو كقعري غني امودقا حدر سواتنا نمنكوركور معبالة تاريخ ندحريت كتملس زي تقدنا تعرنا كايد كان سوات داقما يتسيقهم انت زرئيون انت سمعون مقدالهم زد تعسهم نقر انا قبر كان ديو تفتصع من نزركب زلنا يا قزي قرنبيت زخونا قزيو عبوتاتنا كاب زقلقلة قوع سف إذا قبلا يبلو كمسلو خلو اتم قيحتي دقوم زخفلون بعلاتمون انت أبالات هزباو من لشا انت أبالات زباو سراويت كوينهم سدرامولو اب قالس اجامهم زبركتو زبل عوسينهم اب صرغيات تدربيم كلو عبي كم زنبرو زي فلطو قال خافتهم أبالات إسابا بمخان اب لعل حزبنا حاسيا زوردو سبات أفقدوا بعلات مسمرحتي شفران كخدودون أداوم كسالمون دليتهم كفتمون عزب علنا اتزخف أدما بفلا يبدأ زنبرو مسؤولياتن نايمن النت كلولاو زلوهم سباتن بدحر مقارجات حبيهم نتقالستي شمومن زي شمومن كهبون كم تقلامات كتوعوامن زي تسمع يكونن أمودا حدر سواتي فتسمالو دو خنبل نخل إذا حتى زي ندالي تفتح زي كونه نابتهم نحنا نسو نحنا زبلو كابسب كتبلهم شفرا زي بلهم أهباي كتبلهم زقلكا سنكوفات وينا حلنا ألبو سباتي زقربو زلخو نسن كلان بتقيد زهرم نسنتنا بصورة نزبليا تقادلتي كم تراشو دربيو طعم زبل عن ستيان صنحا قناجو وديبو لعلن تحتن زبل تسفى هاجر نزخون من إسيات مسلكم حديدكم يلو زرشن لعل فرق عدميهم نزتقادلو هوبات مراحت هاجر كقنعو سلاز دالي طرائي لعل 10 عامت بإسابقو أقباب زأسرن زساقن نجزء حزبو زجاون زجفجفن حزبنا أخوينو بمسرح هاجرو أبكن زهنز نخلو من قصقاس نقدي كوركيمو بمحاز حزبي بحسرات حالق تقحو كم زساقا زقبر نهاجر برهان كليو اب صلمات زدق جفرا حدر سواتي فتسام الله بلا نزدفر سب يهلو دو يخون انتلو مردأتو يحيزو يغرب كبرات حوات مزرابن مصحفن قليل كخون يخاليو جن يترف غزيخا سوبيكا قلبت كان جنزب كان موفاي سلامو سلف موصا بصحف ديو بزربا اجام كا مبركات نبعلو نحن حلنان يدليو سلازي اتسرعات حدر سوات انت زي فتسامه بتنكل زقبرون كاب بحريو زبقس اكي تقبارن سلازخونه كنقال سطراي زلنا نزغ نقبر انتخوينا جن نحنا اتخنقبرو زقبانا نفتسم دولنا بمبال نفسنا خنحاتت يقبا بفلاي اوصا اننا برسابات نتي ديمقراسياو مسلنا تطقيمنا نتي حدري سوات أليمو تلخ زبل زلو شفرح قدف حقوق نصبرو قدنتيو بخامي زبل حتوخ قرب بحرياويو اتملسي تصرنا بمدرباي زبليو نقابلنت أبزا زلخوا نشتو عدي معرسو سائر تراوينا لنا كابزياتهم اتم 8 مئتاويت نهقدف زيد قفو كوان تخونو ببدرجو أنصار هقدف نطفن نقالسنجن كاب 10 مئتاويت أين حلفن كابزم 10 مئتاويت انتخونون بنطفت النساتف فرقنا طرائنا سلامنتاي زبل حتو مزقرب باتزدل متن توفاينت بزي مهلاو طرائيو تزقم اتزقرم كتع ويزربا خلع الكلو اتم بنطفت زي ساتفو سباتيوم ناي ملحس بالحزريو حدر سوات ملحس بمنوحن جأل زربا ويوها زبالة مدارة بمقراب كم زي فتسم نا 22 عام تاريخ مسكريو كم إسياس جيرو بزعبا حدر سوات زجأدر يلون عب حدر سوات مطلامجن مستم عمومات صعبتو عب قدامي درجة تسرعو يركب صحفين مدمدام
حدر سوقات بزحي شمعاتات بمولع وي زغطلتل مدار بمسمع زنوحنا اقر قعزة بمفتسام وي تأكيبكا مزمر سوقات بمزمارا يكون زفتسام بقدام النت نسوقات بحلنانا مذكار يدلي إذن تليو نابتغال أي درجة مقصال قليليو نسو دما حابون نحن تعديكا أبتزقبر قالسي أنصارتم حدر سوقات زتقلمو سبات أبرتعكا مقلاسيو نزخ قبر زي كالسب كم حدا تبلاتي أبزبلو زي وعل ناي زربانبر ناي تكبر سب زي كونه مسلوين فتاو نفسون كوساد يخل كمزا قدي مزبلكو سوقاتنا داغماي هيوت زريهم نزي زلو خونتات نزي عبدقا زلو خونتاتنا مستعذبو مقدالهم متعاسهم نيرو مخنياتهم عبكندي إزي زتقس أنحا حانات نقرات نقبر اتم تقالس انبهال امنا نحد حدنا اينا نتهانا خود زلنا عب نفس وكف حقر زلو خونتات نتعذب عب كندي كم حدا سب دويلنا إهن مهن نبهال اكالاديو خمزيلو منيلو نحنا مساعتهم كنسرح ساقام لنا وزته مبال كم فاشن ويقد توسيدو زليو قالسي مسحق شرافات كوينو بحق دم زنبعيو نهاجر ناتقالسكا بولك او زنان سمن محساب عبقوم نجر كوينو إذا دما بخنا ترايخ بحال زخل إيرترا إذا خطفده كتو صبا سبيلن سلازي حيه أبزز لنا يا عدي إيدي إيدكا بمبال حدر سوقات كنفتسم نزعر سوقاتنا بقبر قالسي يدبسو استيفانوس تمسلو نورمان
እዙي ድምፂ ኣሰና እዩ ክቡራት ተኸታተልቲ ናይ ሎም መደብና ኣብዚ ደምዲምና ኣለና ኣብዚ ስዕብ ክሳብ እንራኸብ ሰላም ቀኒዩ